أنت تقريني أتفلت أنا خب قلعي أبو أتسويوا أدي أتقراوي تخينا توهارو كاتلك تمرعو تخلي كاب أرتدوكس وتعي فتصم أي مرعون مسكال تشكم إلى مزو خازي مسكال كأيه مزو خانة تحسبيت خاص أنا أدي قال عاد قراتي أوكي أنا إرتراوي خدك على سزلها ولا نخلط أسخي إرتراوي تخي توسع هزبي علىكي نخلتي سلام تزخونس أنا كوكلتي أزتك بالاس تقراوي إرتراوي حدا عاديتي حدا زرقي لهم زق على سبعة هلو سجع حجافنا مننت كونفيجن زلوا سب زلوا مثلنا يرجع أنت أتوقع تقريني أنا إرترات تمعد ندحر حوالني الكاتزارب كوين كاب إرتراس أنت أي تتسقم تقراوي لمننتو نحرنا تتعاريش إثيوبياوي أنا إرتراوي زعجنا زلنا بانديرا ملاي أبتدري زلنا بانديرا بمنهم تعمل تناقصات كخداك مالسي وفي كيدس برجينا حمدو نهز تقراي تقاليسيلو عين السؤال اللي دبرش أنا يرخب عين السؤال يركب عيد النيرو أرض خونا سبب كون نزق على سبايزو جونس أنت أربرجينا حمدو طرح نمن تاين تلكم مش أبي دوزو ولا أكل صلايناي كنت في بحدا نلمع بحدا مهان زي أسميرنا نتحدث ولدو إذا قمش نمتاي جزي خيايلو حبلا እንደገና من إسي ودينا دينا نفس القان كنديو قدم حجي نتاي ندا سراح نتاي ندا وقتكم نيركم أنسمعهم إيش لما 300 مليون أعطونا لما قرينا الجبان قدايرون سلام تعنا هابلي كما يعلقهم كما يتقنيو كبرات فتوات تختاتلتي شلن رياكت سوان جاير مسجن أنا بوغني اجزي أبير مسجن سلام عليكم نسخاتكمون كم زخماي كم تهلو بعلم ملوء تسفائي أب سرحكم أسالتو مس بيتسبكم صقام فقرن سلامن كبرن كهلوكم اندا تمنخو مالتيو نسخاتكم نز channel زي حدش تنحرد أخوينكم سبسكرايب لايك كومنت شير مقبر أي تحمقوا خبلوكم يزدلي نعمل له معن تريقتو دما حيزوكم كخيري فنان تخلى سنبت I'm from Eritrea and I love تقارو you are our brothers love you more لايك يلنا له مالتيو فنان حوي نحنا ولا عند حدرنا إنا نفتوكم نخبركم كم زي عينة سب كل جزية مالتيو تسبيت نجبر كم حبرة سب أفينا دينا إلك تحسب ويكتحزن تجميرك صبوقات سباتي خاطري ويكات تذكر مالتي وبعد كستوكوا خمزي زولو دا نسناي تجبار تقنيقها مالتي سب نحماق كواز غن نحنا نقن اللهم بزحات سبات اللهم مالتي بتجبارهم بعل سلطان اللو بعل نش بعلو في كالوتهم سبات اللهم مالتي بعل دان ود ممهر اللو زي نقن اللهم بتجبارهم حماقات سبات كاللهم مالتي كل كان حماق example كتجورس لذي يبلك أو يكأختوجو له لذي يبلك تحمقوا نعشى تعيشنا تنتنجر كازنا أركاس لازم وصل حماقيون نعوم كاسمو ما ينسوا عن تايلنا يوم كبس بأوروجن نخبركم سبات اللهم نحنا وين بتعامينا نفتوكم مالتيو تجبارن مفتاون ناي حزب تجراي بأجباب زرعي حزبي إنكو بحتاو حزبي بايزوي مالتيو أبغى إرتراويان زلوا قوام خون لا ملخات خون زغل بتجبار زرعي سرعات الزرعو خالي خون يخل حسابنا قلتنا دي قلتنا نكالي خون يخل بتجبار زرعي حزبجن حزب تجرايو يفتوكم سلازخون أيوة أنا فتوكم سلازخوننا مالتيو كابي حاويسو مالتيو يوردانوس قوال أكله شدني أبزغط الورحي ناي قوالي برزلي اللوني كل إخل كأي لايك جيرات اللي لا يوردانوس قوال أكله حافتي مالتيو بتعمي إيه ويت تجبر مالتيو أبزغط الورحي تصبيه كلخو بأقبابو خا سريح مالتيو أبزي أخفنو الكي لو ما عندنا نستولدكم وندما بتمساسالي أنجدكم كجابزكم نكو عتولدكم نكو عبد حنا وزمريت زي مصاخم ود سنعفة بلو ريفولوشن لايك غير لي زلو مالتي بلو ريفولوشن فرست شدن رياكتس keep it up لايك يلنو لود سنعف مالتي يغني لي كبرون فتون حاو ود سنعفة بتعمي إذا مسجن مالتيو بلو ريفولوشن نفتحي أنصار قفعاو منقستي أنصار حماق صراح مالتي أنصار فتح قلبو أي جهنم إسات أي سيول أمريت زساق سبأي زقالس فتحاو بدون يلكان حتى أمن كوين كأها ناوت سمبر حماق نقرات هادو معاد كله جن أزلون جاز حماق زقبر سبن دحرد قاليو أبتقراي له تمنقست نصو أبي إرتراون قالو هذا مقصل تاناتيو مالتيو هزب مجقوان هزب مسداد هزب مقفع كم سرح كم بروفيشن قصيرو نزنق أساقس منقستي تقالسكايو أي تقالسكايو ترقوم يولون ولا قديف كالو تتهدم تعدخا جن عدخا خاء قديف كاي يهدمن ولدنا خوم سلازي مهارنا سلازي رأيونا سلازي تاينا نقبر كل جزية مالتيو برتعيلو ميقالسو أحواتي تنكرولو نعاتهم كا قوبزات
ምባልስ ኖር የብሉን የዝብል ኣነ ማለት እዩ ቀጽሉ ኣዝዮም ብጣዕሚ ደስ ዝብሉ ርእቶታት ተዋሂቦም ንኦም ማለት እዩ ናብ ናይ ሎማዓንቲ መደብ ከዓ ክንሰግር ኢና Welcome to Shittin' Reacts 1. ኣብ ናይ ሎማዓንቲ መደብ ጉዳይ ኣሜሪካ ኢና ንርኢ ኣሜሪካ እስኪ እንታይ በለት መግቢያ መንገድ ይፋ ተደርጓል ዶናልድ ትራምፕ እንዳሉት ከሆነ አንድ ሰው የአሜሪካ ቪዛ ለማግኘት በትንሹ $5 ሚሊዮን መክፈል አለበት ተብሏል ይህ ማለት እንግዲህ ወደኛ ገንዘብ ሲመነዘር ከ600 ሚሊዮን በላይ ብር ይሆናል ማለት ነው ይህንንም ያደረጉበት ምክንያት ባለሀብቶች ብቻ ወደ አሜሪካ እንዲገቡ ስለሚፈልጉ ነው የሚሆነበት ምክንያት ለአሜሪካኖች የሥራ ዕድል ይፈጥራል ኩባንያዎች ይቋቋማሉ ኢንቨስትመንትም ይፈጠራል ተብሏል ሕጂ አሜሪካ ንኽተኣቱ እንድሕር ዳኣ ኮይንካ እሞ ቪዛ ክህልወካ እንድሕር ዳኣ ኮይኑ $5 ሚሊዮን ማለት እዩ እንድሕር ኣለኒ እንታይ ንኣሜሪካ ዘኽይድ ነገር ኣለና ኣነ ባውሩ ማለት ኣሜሪካ ማለት ገነት ድያ ምድራዊት ገነት እያ ተንዛዓበያ ዓለምና ዓድና ገለ ስለ ዝወልና ማለት እዩ ሓቂ ስለ ዝመስለና እዩ $5 ሚሊዮን ኣለና ኣነ ተሓስበለኻ ዲኻ ብሱ ይሸጠኒ እኮ ማለት ገዚእ እኮ እየ ዝኣቱ ዘለኹ ንኣሜሪካ ገዚእኻ $5 ሚሊዮን ኣለካ ገለመለ ሚሊዮን $ዶላር ኣለካ ማለት እንዳበላዕኻ ተስተረፈ እንዳመፅወትካ ኣብ ሓደ ገዳም ኮፍተ ትብል ገነተይ ተኣቱን ቀፂልካ ንኣሜሪካ ታይ ትገብረል ኣታ ነውር ዘይፈልጥ ዓዲ ባይ መፀካ ሓደ ግዜ ማለት እዩ እሺ ቀፀልና ወሉ ኣይ ባይዘው የተዓድውን ብናትና እንዲያ ማዕቢላ ነራ ማለት እዩ ታይ ዘይፈልጥ እኮ የለን ብፃዕሪ ፀለምቲ ብጉልበት ብፃዓት ብላክ ኣፍሪካንስ ያ ማለት እዩ ከምዚ ኮይና ነራ ባውሩኡም ብመሰረቱ ትክክለኛ ማንነት ንሱ እዩ ኔቲቭ ኣሜሪካውያን ዝበሃሉ ኔቲቭ ኢንዶ ኣሜሪካንስ ዝበሃሉ ነይሮም ድሓርካ ማለት እዩ እንግሊዛውያን ክሰፍሩዋ ክኢሎም እዮም ድሕርቲ ታይ ዝበሃል ማለት እዩ ድሕሪ ናይ ፀለምቲ ኣሜሪካ ምምዕባሎም ስለዚ አንግሎ ሳክሰን ይኹን ገለገለ ይኹን ዘማዕበሉ ዓዲ ናይ ፀለምቲ ዓዲ እኮ ኣሜሪካ ወላ ሓንቲ ነገር የብሉን ፀለምቲ እዮም ረሃፆም ጥበብ ኢሎም ተሸይጦም ማዕቢሎም ነይሮም ወለድና ጎበዛት እዮም ብሎ ብምኽንያት እዩ ስለዚ ንኾርዓሉ ማንነት ኣለና ኣሜሪካ ኣይትመፁን ኢኹም ተይላትና ስጀመር ንሕና ወናይ ንመፀና ግደፍዋ ቺ ዘይገብራ ወዳት ደገፍቲ ኣርሴናል እዮም ሓቂ ድዩ ቺት ዘይገብሩ ኣወድ እንተለው ደገፍቲ ኣርሰናል እዮም ክብል ሰሚዕ ሓደ ከመይ ምስ በልኮ እንታይ ኢልኒ እዚ ሁሉ 20 ገለን ዓመታት ዋንጫ ፕሪሚየር ሊግ ከይወሰዱ ጋስትራይት እንዳሓመሙ ዝደገፍዋ መግለፂ ካራክተሮም ይዘሪ ሰበይቶም ወላ ሕመም እንዳበለቶም ምስ ኣቅፅሉ ተኽእሎታት ኣሎ ክብል ሰሚዕ ሕጂ ሃይሉ ደገፍቲ ዩናይትድ ካ እሙናት እንዳኾኑ ይመስሎት ምንታይ ክንድዚ ዓመት ዋንጫ ይወሰዱን ኢልኒ እዚ ነገር ዝሓቅዲ especially ተናዋል ዲም ተፈልጦ እወ ማለት ስለዚ ቺት ዘይገብሮ ወዳት ማለት ዘይሽርሙጡ ማለት እዩ ማለት በቋንቋ ትግርኛ ክዝረብ እንተሎ ቺት ማለት ሕጂ ኖርማላይዚንግ ማለት ኣብ ርእሰ ኣእምሮ ደቂ ሰባት ሲ ቃላት ብቀሊሉ ማለት እዩ just ቺት ማለትን ሽሩማጥ ማለትን ተፈላለየ ትርጉም መስሉ ንስምዕና ሰባት ማለት ከምዚ ጌርንዲ ሓቂ ክንላማመድ ተደሊ ድሓን መተቃል ንሳሲ ኢልና ንእሽለ ግድፍ ነብላ ቺት ዘይሽርሙጡ ወዳትስ ደገፍቲ ኣርሴናል እዮም ኩዕሶ ሳስ ኦኬ በቃ ኮውን ይኽእል ማለት እዩ ታይ ማለት እዩ ታመንቲ እዮም ይዝብለና ዘሎ ኣነ ኸኣ ኣይሽርሙጥኒ ኸኣ ደጋፊ ኣርሴናል እየ ማለት ተቃፂልካዶ ተትብሉኒ yes of course ብዙሕ ግዜ ዝቃፀል ብጉዳይ ኣርሴናል ግን ኣመና ኸኣ ማለት እዩ ዋንጫ ከም ዘይወስዱ ቀዳማይ ሲዝን ድሕር ኣረጋጊፀ ማለት ይፈልጦም ኣብቲ ምምራሕ እኳ ተልዮም ንእሽትለይ ዓም እኳ ምፅኢሎም ኪድሎም ምፅኢሎም ኣብ መወዳእታ ከባቢ ካብ ድሓር ክወስዶም ወዳ ይኾኑ ኢልና ንእሽትለይ ተስፋ ጌርና ነርና ዋንጫስ ከልዕልዎ እዮም ገለ ኢልና ድሓራይ ግን ከም ዘይልዓል ገለ ምስ ተረዳእና ማለት እዩ ገዲፍና ለብ ዘበነስ እኳ ድሓር ምስ ቁፅሪ ሓደ ዘሎ ምስ ሊቨርፑል ዝመራርሕሉ ዘሎ ነጥብ ድሕር ዳሪእኸያ ማለት እዩ ናይ 3 ፀወታ ፈረላይ 3 ፀወታ ሊቨርፑል ተሳዒዱ 3 ፀወታ ኣርሴናል ስዕረሉ ኩነታት ከዓ ክህሉ ስለ ዘይክእል ሓቅን ምዝራ ወላ ደጋፊ ኣርሴናል ኮይነ ማለት ተናደዱ ወላ ኢቭን ራኪ ተናደዲ ማለት እዩ ኣርሴናል ዋንጫ ይትበልዕን ያ ማለት እዩ ብናይ ልብ ዘበን ግምተይ ተበሊዓ ከዓ እንእሽተይ ጽቡቕ እዩ ሓራይስ ክቐጸልና ተዋህዶ ካቶሊክ ክትመርዓው ትኽእሊ ነይ ካብ ኦርቶዶክስ ተወጻኢ ኣይምርዓን ፍጹም ኣነ ከም ሰላም ግን ካብ ኦርቶዶክስ ወጻኢ ፍጹም ኣይምርዓን ኣይሓስቦን ከማን ኣብ ርእሰይ ከማን ይሓስቦኒ ካቶሊክ ምስ ካቶሊክ ሓፍቶም ምምፅም ምርዓው ደስ ብለኒ ኣነ ከምስ ሓዊ ምምፅም ምርዓው ኣነ ዝጽቡቕ ወይ ሓደ ያላ ዝጽቡቕ ዝጽሓያለ ወላ ወዲ ትግርኛ ኮይኑ ከወዲ ካልእ እምነት ኮይና ኣነ ኣይምርዓን just ኦርቶዶክስ ተኸደ ጽቡቕ ኣለኸ ማለት እዩ ጽቡቕ ኣለኸ እሞ ከመይ ካፒቴን ታይ ተሳልጥ ዲኻ ዘለኻ ናበኢት ነገር
ሰላም ያ ማለት እዩ ሰላም እሲ ካብ ሃይማኖቴ ወፃእስ ሃይምርዖኔ ኣትብል ዘላ ማለት እዩ ሕጂ ቶም ዝተመርዓው ሰባት ሓጥዮም እዮም ኢልና ክንዛረብ ኣይንደልን ወይ ከዓ በዲሎም እዮም ክንብል ኣይንኽእልን ግን ብዙሕ ናይ እንታይ ዝበሃል ከምዚ ናይ ምግርጫው ስነ ሓሳባት ማለት እዩ ሕሱስ ናይ ምባል ባህርያት እውን ዝረአብኩም ዝበሉ ሓዳራት ስለ ዝኾነ ሓዳር ብመሰረቱ ፈተና እንድዩ ክትምርዖ ከለኻ እንታይ ድዮም ዝብሉኻ መስቀል ተሸከም ኢሎም ዝኻ እዚኣ መስቀልካ እያ እዮም ዝብሉኻ ነታ ሰበይትኻስ እዚኣስ መስቀልካ እያ መስቀል ምሽካም ማለት ብክርስትና እንድሕር ዳ ፈልጦ ኮይንኩም ብዙሓት ካልኦትን ክትህልው ትኽእሉ በቃ ሽግር መከራ ማለት እዩ ስለዚ መርዓ ማለት እዚ እኳ ተሎ ኣብ ማእኸሉ ከዓ ናይ ፍልልይ ሃይማኖት ናይ ፍልልይ ገለ እንትውሰኾ እንተሎ ንእሽለይ ክብድ እንዳበለ ይመፅእ ሰብ ሓቅን ምዝራብ እንድሕር ዳ ኮይኑ ሰብ እቲ ብርህ ዝብሎ ነገር ቅድም ፍትው ዘብላ ነገር ወይ ከዓ ታ ፍትው ዘብላ ጓል ተዝምርዖ ይሕሽ እዚ ፅቡቅ እዩ ኢለ ዝኣምን ምክንያቱ ምስታ ዓድመ ንእስነትካ ዝነበረት ምስታ ናይ ንእስነትካ ባህ ይበልካ ተባሂሉ ስለዝተፃሓፈ ናይ ንእስነት ትኾንካ ፅቡቅ ተዘይተኻኢሉ ግን ምንም ግበር ኣይከኣልን ፈጣሪ ዝበሎ ይኸውን ማለት እዩ ከም ዝበልክዮ ጎበዝ ለባም ናይ ጾም 40 መልእኽቲ ተጋገየ ናብ የማን ምለሶ ኣሜን እዞም ወፂኦም ዘለዉ ዓዶም ምለስዎም ኣሜን ፅቡቅ ስርሑ ኣምላኽ እኮ ኩሉ ብኢድ እዩ ሰብ ሓያላ ብሓይሊ ይነብርን እዩ ሓንቲ ትግራይ ትግርኛ እየ ትፈልጥ ኣነ ካብ ብቆልዓይ ትግራይ ትግርኛ መለም ምላሽ ዓድና ተሰማሚዕኩም ዓዱ ምለስዎ ነቲ ሰብ ዓዱ ምለስዎ ኣምላኽ ንብዓትኻ ሕማቕ ንብዓት ሰማይ ክኸሰኩኒ ናይ ምድሪ ትረኣዩ በሊኻ ሽመት ዋጋ የብሉ መዓርግ ዋጋ የብሉ ተራፊ መሬት ሽም ግን ፅቡቅ ተገርካ ሽም ኢኻ ፅቡቅ ዝዝረበልካ ዜና ዝኾነካ ዋጋ የብሉ ትክክል እዩ ማለት እዩ ኣነ ዘን ወላዲት ክዛረባ ከሎ ኣደይ ክትዛረብ ከላ ሓጂ ማለት እዩ ዝተሰምዐኒ ነገር እንታይ እዩ ስይበት ሽበት ማለት እዩ ንኣረጋውያን መመክሒኦም እንትኸውን ደረተ ኣፍ ልቢ ከዓ ንወራዙት ንጎበዛት መመክሒኦም ይብል ዳሕራይ እንታይ እዩ ዘመክሕ ስይበት ማለት እኮ ኣሪካ ኢኻ ማለት እኮ እዩ ገሌለ ዝኾነ ግዜ ሓሲበስ ለካ ንኽትኣርግ ክንደይ ነገር እዩ ዘድልየካ ክሳብ ትኣርግ መዓት ማለት እዩ ብዙሕ ክትሰምዕ ኣለካ ዝፀረፈካ ሰብ ዝበለካ ሰብ ድሓን እዚ ስወረ ቀሊል ማለት እዩ ካብ ዓዲ ዘፈናቐለካ ሰብ ተፈናቒልካ ትነብሮ ናብራ እዚ ኩሉ ኳ ትመርሕ ዘለካ ማለት ስይበት ንምብፅሓስ መዓት ትዕግስቲ ዝሓተት ለካ መዓት ማለት ሕጂ ኣነ ኦኬ ትክክል ኢለ ሒዘነዶ ሓንቲ እንታይ ተዛሪበን ሹም ልዕሊ መቃብር ኢለን ተዛሪበን ካብ ሹም ካብ ሰብሒ እዩ ዝሽትት ኣብ ሓዋእት እዩ ወለድና ዝዛረብዎ ማለት እዩ ካብ ስብሒ ሹም ይሸትት እዮም ዝብሉ ስም ከቢድ እዩ ማለት እዩ ሹምካ ትመፀዊዒ ኻሲ እንታይ እዩ ነይሩ ትትበሃል ተለኻ እኳ መሬት እኳ እንድሕር ተሪፉ ግደፍዎ ኣብ ሰማይ ዳ ካሊእ ጉዳይ ሕጂ ተን ወላዲት ዝበልኦ ሹመት ሓላፊ ረጋፊ እዩ ዋጋ የብሉን ዓዶ መእትዎም ነቶም መናእሰይ ግደፉ ተስማዕምዑ እየን ዝብላ ዘለዋ ተረዲካ እዛ ባንዴራ እዛ ምሳይ ተፈለየ ትፈልጥን እያ ኦኬ ኣነ ኣደይ ጓል ዓዲ ግራት እያ ኦኬ أنا إيرترا خد قالس زلخس ولا نخلط حسب أو دانو بحسابي أو دانو أوكي أنا خليتينا بحدهم متسيدة لي ترى ديكا كم حانتي خاب كل تتولدكم مالتي خليتينا بحدهم متسيدة لي كم زنبرو قد محجد نبرة مالتي لما نخدك قالس إنتيل كاني أبو أتسويوا أدي أتقراوي تخينا أستحقر ولا حدا يبلا أنتي ملكتني لا إيدين إجرين حيز خوفك بلي خالي أنا أبوي يكون لعبيني أيفلتوني أبوي نتهاجر تسوي لامبر أيفلتاني إيرترا أيفلتاني عبو فلاني أبوي تسوي لامبر عبو فلان ترى ديكا ماني عبياتني أدي عبياتني تحجي تتصرف زلا تقراوي تتباهيلا الساعة عبياتني نعيب الساعة تعبيان خلاقن أنت إلى عبياتني مسلكا السخي إيرتراوي تخي توسع هزبي علىكي أبقون هزبخي دوبلي ترى ديكا لا إذا أمالتنا عاي تاتقراوي تتبايلات تتصرف زلا زحبنا اللادية زخور على أفل بينه في حزارة بلا مالتي برتع زربا يسب بشوما بوئي صواع بعد بوء دما عدو تباهيلو يفلط ألو سب يمزقبولو مالتي نمنتاي نحر دايلكم مبزحاتو نايك قدم زنبرا نايك قنقوا كيدي نقوال نستيتي قدميت زمنيرنا بنت 3 دق انستيون 4 دق تبعاتيون تنيروم نيرنا يتبلني خا نيروم يخاتبل نمنتاي قنقواتاتنا بمولو مالتي قدميت زب نقوال نستيتي زيخونن ود تبعاتايو ندحر انا ابنت ابزي كومن نيم كومن اصاوا عقلتليسي 5 7 ريخا افتنكي قندي سب نيروم يزبال نتوم ودات مالتي حجي سب كا ببؤ بعدو يصوعيو أديا ويلده تعبيان تلا مالتي أبوخي نعدو تسوي إيو حدرا يلك خيري لا تابك أزي آية نجيرها تحجي نسا مالتي نسا خات خكليات ولا زلا نجر أنا أبوي
ኤርትራዊ ኮይኑ ኣደይ ትግራዊት ኮይና ወይልዳ ተዕብየ ንኸላ ኣቦኹም ዚሉ ተሰዊኡ እንድሕሪላትኒ ተወፅዕ ሰበለክ እንድሕሪላታስ እንታይ ክትብል ነይሩ ዋሕጂ ማለት ኣይትቃለስኒ ትግራይ ላ ማለት ድዩ ክትርስዕና ማለት ድዩ ዝዓበየት ልዓድስ ትጥንጥኖ ማለት ድዩ ስለዚ ንሳ ዝሓሸቶ መንገዲ ዝመረፀቶ መንገዲ ንክልቲኡ ሰላም እንተዝኸውንስ ኣነ ኮ ክልቲኡ ዝጥቀም ምባላስ ክልቲኡ ተዝበኣስ ምባል ዘይበለት ድዩ ትወግዒ ንኩሉ ጨጨም ይብለለ ተሰብ ማለት እዩ ብጣዕሚ ዝሕዝነካ እስኪ እዛ ዓኛ ዘለና ባንዴራ መለይ ኣብ ትግራይ ዘላ ባንዴራ በምንም ተኣምር ተነጻጽለን ክኸዳ ይከኣል ከምቲ ናይ ሻዕብያ ባንዴራ ምስ ናይ ኢትዮጵያ ባንዴራ ከይትነጻጸል ስርዓት ዝሰርሕ ዘሎ ናትና እውን ብስትራቴጂ መልክዕ ምስ ናይ ትግራይ ባንዴራ ተነጻጽለን ተፈላለዩ ክኸዳ ይከኣል ክፍሎም መንነታዊ ተኸላሳይ ስለዝኾነ ኣብ ትግራይ ከይዱ ከዓ እዚ መንእሰይ እዚ ናብ መንነቱ ተመሊስ ኢሉ ስለተዛረበ ተጋሩ ኢና ስለዝበለ ጥራሕ እንኩል ናይ ካብቶም ተቃለስቲ ኣፍታ ክገብርዎ ኣለና ኣነ ኮሚታት ዘሎ ይመስለኒ ነርስጋ ሕጃምዚ ኣባል በርጌና ሓመዱ ኮይኑ ኣባል ዝቃልሲ ኮይኑ ትግርኛ ኮይኑስ ስጋ ሕጃ ኣብቲ ናይ መንነት ኮንፊዥን ዘሎ ሰብ ዘሎ ይመስለኒ ነይሩ ግን ኣብዚ ክልተ ሰለስተ መዓልቲ ምስራቅ ወሲ ኣለው እንተ ብስምዒ ድዮም ተገሪዞም ዝመፁ ድዮም ገለ መለታት ሰማያዊ ባንዴራ ዝተጠምጠሙ ግን ከዓ ፀረ መንነቶም ደው ዝበሉ ሰባት ኣለው እዚ ባይዘወይ ጥራዕካ ትፈልጥ ካልእ የላን እንግሊሽ የላን ካብዛ ናተይ ዝተሓተት እያ ባይዘወይ ኢልካስ ነቲ ምሁር ትግራዋይ ያይ ንስኻ ኡኸይትካ ስለዝወቃዕኻስ ኤርትራ ደረከብካዮም ይመስለካ ኣሎ ሓንጎል ከለዎም ተጋሩ የእምሮ ኣለዎም በላሕቲኦም ኣብ ፖለቲካ ክሰርሕዎ ዝኽእሉ ዓብ ባህል ኣለዎም ዝሕጉ ምክንያቱ ኩሉ ግዜ ኮሽን ማርክ እዮም ንሕና ከምኡ ይኮናን ንሕና ብጣዕሚ ርህሩሃት ኢና ገረኛታት ኢና እንድሕር ትግርኛ ኮንካ ትግርኛ ኣብ ዓዲ ትግራይ ምሻላ ኣብኣ ተሓቂፍካ ስቕደይ ትብል ኣብኣ ማሚቕካ ስቕደይ ትብል እንታይ ኣተውካ ትግርኛ ናይ ኤርትራ ተማዕዱ እንድሕር ትግርኛ ናተይ ኣነ ትግራዋየ እንድሕር ኣነ ኩሩዕ ትግራዋየ እንድሕር ኢልካ ወኣፍታ ዝኹርዓካ ኮፍ أنت حفتي أنت دي حجي مالت كسحق إذا لخون مالتي أفت وقعي كلتي ترايني بارادوكس زخون وقعي خنا مالتي عندي حرت تقرينيا إيه تبل كوين كان السخاسي أفت تقراي كخير كخوف زي تبل تأتي كان أفتم إرتراز له تجارو متيخا عندي حر حوال إني الكاتزارب كوين كاب إرتراز أنت أي تتسقم أنا دي حتى كنكم تماسا سالي حاول عندي حر لنا خوينس حاول كواب تنكي إزركب إلى مزرابيس نعخنس أنت أي تشجر هوا أنا ديالكن هوا خم تزي تمرعي موي تخرج كبيريله هفتا جنة بمول أنت زي وريسة أقول لنا حويمو ديله هم قالوا سبعة أبو حبيرو ما ينبرو مو أنا حاولت رح أزيد اللي ديله حاول النيل وتخكله كويس حاول إن مبالتا يتسقم زلوا مالتي خبرات فتوات حاول يسأل إن خير خرخوا يدلي إيه ودي هذا سي إناف بقى إناف إز إناف حجي حدا جزي كنا كألو إلا نكابورو مكبرنا عمنت تولورانسي تخاوير كان مغتصاليون برز تسقم مالتي سلازلوهم باي ذا ويل كسلة تزارب كجلا إيفنسي أجازي دابلوسي أمحاراي تجراوي إرتراوي حدا عاديتيو حدا زرقي لهم زكالوسو سبعة هلو بقى بحشوية دريم زنبرو إزي أتهم معنا أمريكتناني أقول داينا يكون بشم تقاومتي كلنا بحانسا من تصمق سبعة هيكونان برجعنا حاضر انت علامه تركان السبعة زيادة علامه أنا تقرنيا تغاروا حواتهم حوات كهون كل يوم جنسها إتراوي خا ودفات إتراوي أبحثوا تكالبوا تساعد أو تعفاش لمن تلفون تقرأي لمن نطو نحرنا تتعالج إثيوبياوي أنا إتراوي ولا حنت أم خبزارب أنا إتراوي عملت حدا ودي لنا عرب الزارب حدا سعد عرب الزارب ودي لنا ليبانوسي والسعودها سعداوي كل يوم جينا عربي أم قال الرهبهم ولا بحال الرهبهم هذا بيناتهم نناتهم هذا له سلازين حناها نانا هذا لاتنا قالوا تاي فلتن ناتيجن نايت عنا ينبرن حمام نيري زبل حمامي لك دياغنوس هاي تجبرن جن حموم نيرنبر حجة خلقه حجة حسب خلقه أنا دي خمسي له هذا فيديو قراص كم تقول كله أنا دي له قليل بتعمي أبتفرق أتي أزدلي تعمي لحفر تعمي السكف تعمي قاد التعس عبزي ما يكون نزل لقيقة مالسي وفي كيرس برجينا حمدو نهز تقرأي تقالي سيلو كان يماجن مالس عبينا يجنباري خير هز مالس برجينا حمد سابينا يجنبار كيدي نهز تقرأي تقالي سو نهز تقرأي سابورت جيرو يا دمسو خوينو يا ما نم هزب زغوري هزب ندا توصع سويل كاي تسمعني خامت سويل كاي تريني خا ግን كيدي الكا كل غزي تزاربهم قالات تغبرهم رياكشنات نعاخ تقلبيطهم يهرمو خان نتي بوليتيكا اجندا ناتكا زودقو اندحر كوينوم
ክትቆጠብ ጥራሕ ይዘለካ ሓራይሺ ደብርጨ ቨርሰስ ንውፉይ እሺ ጥል ክሳለ هو عين السؤال اللي دبرچ ناي رخب اي السؤال يركب ايدن يلو بقى بقلص نغركم انا كافتا زرخبكو اخيبا ناي وشتنا فادنيات ايكونان يلمناتنا فادنيات ايكونان مسابي دوزول اكل صلاي ناي ስለዚህ እዚ ክትፈልጥዎ ይግባእ ባህላየ بالواقع ዝኾነ ርእይቶ ማለት ምስ ኣብይ ደው ዝበለ ኣካል ፀላኢና እዩ ኣይንራኸብን ኢሎም ይሄ ኣይንራኸብን ኢሎም ዶክተር ደብረጽዮን ንውፊ ኣይንረኽቦን ኢሎም ግን ዕርቀ ሰላም ምስ ኣብይ ኣዲስ ኣበባ 4 ኪሎ ፈጺሞም ውዕል ፕሪቶሪያ ንኽትግበርካ ሓቢሮም ይሰርሑ ግን ውፊ ምስ ኣብይ ስለ ዝተራኸበ ለኦፍ ታይ ዝበሃል ነበርቲ መበል ሳልሳይ ከይዲ ዝሰርሕ ኤ ንቢ ዝመስል ተኾይኑ ቢ ንሲ ዝመስል ተኾይኑ ኤ ማዕረኢ ቢ ማዕረኢዩ ሲ እንድሕር ኮይኑ ኤ ማዕረኢዩ ሲ ሲምፕል ሎጂክ በቃ ማቴማቲክሊ ንውዓሉ ማለት እዩ እዚኣ ቀታ ሎጂክ ሎ ኦፍ ትራንስደንስሊ ገለገለ ዝበሃል ነይሩ ማለት እዩ ካብዚ ወላ ሓንቲ ነገር ክትረክብ ኣይትኽእልን ኢኻ ማለት እዩ ካብዚ ወግዕ እዚ ሕጂ ኣነ እንታይ እየ ዝብልና ጆን ፃፀ ሓደ ግዜ ማለት እዩ ይዋቕዖ ጆን ፃፀ ኣንፃር ዝኾነ ሰብ ኣይኮነን ዝቃለስ ባይዞ ጆን ፃፀ ኣንፃር ብርጌድ ንሓመዱ ጥራሕ ንምንታይ እንተልኩም ኣብ ትግራይ ዝኾነ ይኹን ፀገም እንድሕር ዳኣ ሊሞነ ፀገም ንሱ ክተወግዑ እንድሕር ዳኣ ጀሚርካ ዋ ምስቲ ህዝቢ ከባእሰካ እዩ ዋ ምስ እከለኮ እዩ ምድቡ ገለ ክትበሃል ስለ ዝኾንካ ፈሪሕኻ ብዛዕባ ብርጌድ ንሓመዱ ኩሉ ግዜ ተዛሪብካ ግን ሽግር የብሉን ማለት እዩ ኢልካ ኢኻ ትዛረብ እምበር ተረኺቦም ንዖም ይጠቕሞም ተዘይረኺቦም ንዖም ይጠቕሞም ክልቲኡ ማለት እዩ ሓዲ ሰብ ርግፀኛ እየ ጠቃሚ ኮይኑ ክርከብ እዩ ማለት እዩ ኢምፖርታንሲ ክህልዎ እዩ ዴድላይን ስለ ዘለዎ ማለት እዩ ኢምፖርታንስ ከዓ ብተፈጥሮ ዴድላይን ኣለዎ ሕጂ ወይ ተጣዒስካ ወይ ተጣዒሶም ሽዑ ማለት እዩ ዘይረኸብዎ እንድሕር ኮይኖም ንኣብነት ሕጂ ዋ ክንረኽቦ ግድን ነይሩና ዝብሉሉ ግዜ ክመፅእ ይኽእል እንኳዕ እኳ ይረኸብናዮን ዘብል እውን ክመፅእ ይኽእል እዚ ማለት ኩነታት ዓለም እዩ ዋላ ሓንቲ ዝተፈለየ ነገር የብሉን ብስሩ ግን ዘኹርዕ ዝሕብን ገለ ዝበሃል ነገራት የብሎምን እስኪ ይቐፀልና ናብዚ ጉዳይ እዚ ስለዚ ዕድልና ሓደ እዩ ብቁጠባ ብዝኾነ ክንመለክዕ ተፈሊና ክንለምዕ ንኽእል ንርኢና ኢና 10 ዓመት ዕድልና ሓደ ምዃኑ ክንጠፍ ብሓደ ክንለምዕ ብሓደ ምዃኑ እዚ ኣስሚርናል ነተሓድሽ ወለዶ ክነምሮ ይግባእ ካብኡ ተሓሳስባ ጣያታ ሓንቲ ቁልቲ ነገር ክንዮ ዶብን ወደብን ንሕሰብ ሕዚ ገሊኡ ዝወደብ ብጣዕሚ ዛዕሉ ዝቑዝ መደብ ንየ ድማ ዶብ መሬት ዘይሉ ኣብ ዓንክል ኢልና ንዘርና ተንዓንቶ እታ ናይ ጥልያንን ናይ ምኒልክ ነተሓሳስባ እያ እዚኣ ኣብዚ ላ መፀኸን ላሳዕሳዕኸን ቁምጣላ ትኸድን ክንተርእያና ኣለኸን በረኻ ወረዳ ኣምልሎ ዛ ኣቃጣሮ በረኻ ወረዳ ትተዓጢክኖ ኣለኹ ዕጣቕ ትኸዲንኸን ምሽረጥኸን ድሕርኻ ዝበረኻ ወሪድኸን ንርእያና ዕጣቕ ልዓጥቕ ቆልዓ ይብልና ይሽረጥ ልኽደን ቆልዓ ይብልና ድሕርኻ እዚ ኣንሕና ዙ ደርፊ ባዕሉ ቁዘማ ክላሲካል ቁዘማ ሰልሽና እዩ ድሕርኻ እዚ ሪላክስ ኮይኑ ለዓቢ ቆልዓ ኢና እንደሊ ብካበይ ትፈላልዩና ኣይንፍለይ ሓደ ስላይሲ ሰለስተ ነገር ገዚኡ ሓንቲ ቀንሽ ሓንቲ ስረ ሓንቲ መጠምጠም ገይሩ ገዚኡ ኣቦይ ኢልዎም ውላዶም እዛ ቀምሽ ንምንታይ ገዚእኻ እያ ኢሉ ክሕብአላ እታ ስረኸ ደጋፊየይ ከዝሕደለ ሰብኣይ ኮይነ ክወፀላ እታ መጠምጠምኸ ሕስብ ንበለ ግዜ ክመፅእ ተለስ ቀሺ መሲለ ክሓልፍ ኢሉ ግሩም ዝኾነ ኤግዛምፕል እዩ ማለት ሕጂ ኣነ ሶ ኢለ እንዳተዓዘብኮ ነረ ክሕብአላ ኣቐሚሽ እውን ምሕብኢቲ ኣብ ጠምጠምያ እውን ግዜ ሓሊኣ ትመፅእ ኩላ እያ ትግበር ዘላ ማለት እዩ እታ ግዜ ግን ማለት እዩ ትገርመና ኣነ ማለት እዩ ክንደየና ትጋላበት ወይለከይ ኩሉ ማለት እዩ ዘዝተወቕዐ ትማሊ ዘይዛረብ እንታይ ነፊሕዎ እዩ ሕጂ እንዳወፀ ንዓና እዝና ዝፅመና ዘሎ ናይ ውልቀ ፀገምኩም ሹመተይ ንህብ ገለይ ንህብ ኣብ ዘለኽዮ ኮፈል ምስ ተባሃልካ ዝመፅእ ሽግራትን መከራ ንሕና ማለት እዩ ከምዚ ዓይነት ዘረባታትኩም ትድርቢ ኢልና ከምዚ ፍራሽ እንታይ ዝበሃል ይኮና ንሕና ማለት እዩ ንሕና ሓሳብ ዘለዎ ሰብ ሓሳቡ ክገልጽ ምፍቃድ ዘይምፍቃድ እውን ዕድል ኣይተዋሃበናን ሓሳቡ ክዛረብ ናይ ባዕሉ ዝኾነ እንታይ ዝበሃል መሰል ስለ ዘሎ ክዛረብ እንዲ ግን እንታይ ገበርና እስስምዕዎ መብዛሕትኦም ሰባት እንዳመፁ መከራና ዘርኩና ዘሎ ሕወሓት ኣነ ከም እምነተይ በቃ ናይ ህዝቢ ትግራይ ሃፍቲ እያ ኢለ እየ ዝኣምን ናይ ህዝቢ ትግራይ ብራንድ እያ ኢለ እየ ዝኣምን ህዝቢ ትግራይ ላ መንነቱ ቀይርዋ እዩ ግን ንሕና ግን ኣባላሽና እያ ማለት እዩ 17 ዕጥቃዊ ቃልሲ ናብ ስልጣን ንኽንድዩ ዝኩሉ ህዝቢ ወዲእና ካብ ስልጣን ንኽንወርድ እውን
እዚ ኩሉ ህዝቢ ወዲእና ሕዚ እውን ናብ ስልጣን ንኽንድይብ ንኻልእ ተጎዝጉዝና መላፍንተ አልሽና እንደገና መንእሰይ ወዲእና ዲና ናብ ስልጣን ክንድይብ አልሰማህም። እሺ ለምን 300 ሚሊዮን አትሆንም? ለምን ገደል አገባም? ጉዳይ ነው እንዴ? 40 ዓመት አሜሪካ ውስጥ ያደረገ መኪና ስለሌለ ይሄ መኪና ያስፈልገኛል ካለ ሰጠዋለሁ። 40 ዓመት ስላደረገ አዶን ግብሽ ለምን ገደል አገባም እንዴ? ዝም ወይ ፖለቲካን ስራ። የሚጣላ ሰው ካለ ደግሞ እሱን አታካርገው። ታይኮን የራሲንዎም ማለት بزخون خبراتن فتواتن كم سمعكم أيو انتايو توقعي تزبي تقاليسن أب سلطان وتيوا دحرايق نختديبون كفيلوا نختوردون تخفيلوا حجقن تملسا نختديبس كالي كفل إذا حتى تزلات ولا نازله ويزورو كيريا إبراهيم قالي أتبهل بسرون أنا تعمقن كابز قرمن مالتهم سلطانات تايدم زغور مصيوم لو مخوينا مسيلكم أبصن حيص أنحل كامو دمري له مصيو زخونه حساوي وقع كمالتي أبين يركي سلطان كتديب خلخه ويس حجي كم زي دي يبرقصني مسكونكي كمتي تزارب زلخي قدم حجي انتاي ندا سراح انتاي ندا اوتكم نيركم كمزي يخون كاب زلت منس يكون وي عمد صنح نير بايزوي دحان كا صبو يتجيغا كاب جيغا مقرام ግን ሕጂ እንተጋጊና ከምዚ የለኹም ብምንታይ ረግፀኛታት ንኸውን ኣይንፈልጥን ስለዚ ፀጉዕኹም ሒዝኩም ኣኸፍተትብሉ ጽቡቕ እዩ ዝብል ምልከታ እዩ ዘለና ኣነ ቦገነ ማለት እዩ ናይ ሎማዓንቲ ቪድዮ ነዚ ዝመስል እንታይ ሰሚዕኩም እንታይ ተረዲእኩም እንታይ ከቁም ነገር ኣለዎ እቲ ቪድዮ ጠቕላላ ርኢ ክንብሎ ከለና ሓውሱስ ዝበለ ንስኻትኩም ድማ ክሊር ዝኾነ ርእይቶኹም ኣረዳዳእኹም ኣብ ኮሜንት ቦታ ጻሓፉለይ ማለት እዩ እዚ ሽደን ሪኣክት ስዋን እዩ ኣዝየ ብጣዕሚ እየ ዘመስግነኩም ሳብስክራይብ ትገብሩ ላይክ ትገብሩ ኮሜንት ጽሕፉ ሼር ትገብሩ ሼር ፈለው ትብሉ ኩልኩም ብጣዕሚ ክብረት ይሃበለይ ይቀኒለይ كلكم يا زلالي ثانك يو يبلوك تشاو دحنا قنيوتا good light دحنا حضرت حواتي ما نطيب